A short time ago, the U.S. military carried out massive precision strikes on the three key nuclear facilities in the Iranian regime: Fordo, Natanz, and Esfahan. Congratulations, President Trump. Your bold decision to target Iran's nuclear facilities with the awesome and righteous might of the United States will change history. سلام كمي تصنحو كورات تخاتاتلتي نزي ساعات زحرانا يوم حصرتن اواناون زولنا يوم زيناتات حزنا لكم متينا لنا نخدكاتلنا دما نعدم بريدن دولان ترامب حيلتات امريكا ولعلي 3 نيوكليراዊ ቦታታት ኢራን ኣዝዩ ዕውት መጥቃዕቲ ከም ዝፈጸሙ ፍሊጥ ኣሎ እቲ በዓል ጽኑዕ ዕርዲ ፈርዶ እውን ከም ዝዓነወ ሓቢሩ ኣሎ ኣብ ማእከል ኢራን ዝርከብ ትሕቲ ባይታ ዩራኒየም ዘፍሪ ናታናዝ ዝበሃል መደበር ኒውክሌር ኢራን ብደብዳብ እስራኤል ዕንወት ከም ዘጋጠመ ኤጀንሲ ዓለማዊ ምቁጻር ኣቶሚክ ሰዓት ገሊጹ ኤጀንሲ ዓለማዊ ምቁጻር ኣቶሚክ ሰዓት ኒውክሌራዊ መደበራት ኢራን ዝተገበረ መጥቃዕቲ ኣዝዩ ሓደገኛ እዩ ዝበለ ኮይኑ እቲ ኒውክሌራዊ መደበራት ኢራን ተተሃሪሙ ኣብ ህዝብን ከባቢን ሳዕቤን ከም ዘለዎ ገሊጹ ኣሎ ፕሬዚደንት ኣሜሪካ ዶናልድ ትራምፕ ነፈርቲ ውግእ ሃገሩ ኣብ ኢራን ዝርከብ 3 ኒውክሌራዊ ቦታታት መጥቃዕቲ ከም ዝፈጸማን ኣብ መንጎ ኢራንን እስራኤል ዝካየድ ዘሎ ኩናት ርኡይ ምዕባለ ከም ዘርኢ ገሊጹ እቲ ፕሬዚደንት ብዙሓት ዕላማታት ተሪፎም ከም ዘለዉ ብምሕባር ሎም ምሸት ካብ ኩሉ ዝኸበደትን ኣዝያ እውን ቀታሊት እያ ነይራ ክብል ገሊጹ ሰላም ቀልጢፉን ተዘይመጽኡ ድማ ናብቶም ካልኦት ዕላማታት ብልክዕነት ብቕልጡፍን ብብቕዓትን ክንቅጽል ኢና ክብል ገሊጹ ኣብቲ መሳለጥያ ዝሰዓበ ጉዳት ግን ገና ሙሉእ ብሙሉእ የተፈለጠን ዘሎ ኢራን መሻርክታን ኣሜሪካን መንጎ እስራኤልን ኢራን ዝካየድ ዘሎ ዝኾነ ግጭት ተሳትፎ ምስ ዝገብር ኣብቲ ዞባብ ዝርከቡ ረብሓታት ኣሜሪካ ዕላማ ክገብሩ ምዃኖም ጥንቅቖም ነይሮም ድሕሪ 9 መዓልታት ዝተኻየደ ጎንፂ ኢራን ወታደራዊ ዓቕማ ብዓብዪ ተሃስዩ እዩ እቶም ደገፍቲ ገብረሎም ዕጡቋት ጉጅለታት እውን ተዳኺሞም እዮም ሕናኽ ፈዲን ተነቒሎም ድማ ፕሬዚደንት ዶናልድ ትራምፕ ብዙሕ ዕላማታት ከም ዘይተርፈ ይትረስዑ ብምባል ዝያዳ መጥቃዕቲ ኣሜሪካ ክስዕብ ከም ዝኽእል ጥንቅቑ እዩ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ካብ ነዊሕ ግዜ ኣትሒዙ ኢራን ኒውክሌራዊ መደባታት ዶክተር ብለለዋ ክብል ጸኒሑ እዩ እዚ ካብ 1995 ዝጸሓፈ ምቅዳስ ግብረ ሽበራት ወይ መጽሓፍ ክስካብ 2012 ኢራን ኒውክሌራዊ ጽዋር ክትውንን ቀሪባ እያ ብምባል ኣባይ ተጸጥታ ሕቡራት ሃገራት ዘስምዖ ፍሉጥ መደረ ይጅምር ወታደራዊ ሰበስልጣን እስራኤል ዝተናውሐ ወፍሪ ክኸውን ከም ዘይኽእል ብተደጋጋሚ ክጥንቅቑ ጸኒሑ ኮይኖም ክስካብ ሕዚ ድማ ዝዕውዝ ዝበልዎ ስርሒት ይጽምብሉ ኣለዉ ካብዚ ንላዕሊ ጉድኣት ቅድሚ ምፍጻም ደው ከብል ዘኽእል ምኽንያት ብዙሕ ዝየለ ከም ዝኾነ እዮም ዝገልጹ እዚ ከምዚ ኢሉ እንከሎ ናታንያሁ ሓዊስ ሰበስልጣን እስራኤል ኣብ ኢራን ናይ ስርዓት ለውጢ ክህሉ ከም ዝኽእል እዮም ዝገልጹ ተስፋት ናይ ቦምባ ወፍሪ አንጻር ካብ ሰውራው 1979 ጀሚሩ ኣብ ስልጣን ዘሎ ላዕለዋይ መራሒ ኢራን ኣያቶላ ዓሊ ካሚኒ ምንቅስቃሳት ክፈጥር ምግባር ይመስል እዚ ድማ ንኢራን መዋጽር ዝእቱ ኮይኑ እቲ ሃገር መሬት ኢራን ምዕባል ክትገርፎ ዝገብር ዝኾነ ይኹን ስምምዕ ብተደጋጋሚ ንጽይጋቶ እያ ወኪል ማእከላይ ምራቕ ሁጎ ባጋቻ ኣብ ዘስታት 50 ዓመታት ዝተዳኸመ መርገጽ እዮም ኮይኖም መራሕቲ ኢራን ዝኾነ ይኹን ዳግማይ ኒውክሌራዊ ጥፈታት ከይጅመር ዝጽዕር ስምምዕ ንኽቕበሉ እግራው ጸቕጥ ክገብረሎም እዩ ዝብል ድሕሪ ዝወጽ ሓበሬታ ከም ዘመላኽቱ ኢራን ድሕሪ ዘካየደቶ ደብዳብ 16 ዝቆሰሉ ሰባት ይሕከሙ ከም ዘለዉ ኣገልግሎት ህጹጽ ሓገዝ እስራኤል ሓቢሩ ቅድም ክብል ሚያጋድ ኢዶም ኣብቲ ናይ ወጋሕታ በቲ መጥቃዕቲ 11 ሰባት ከም ዝተቆሰሉ ገሊጹ ነይሩ ኣብ ቅልል ዝበለ ኩነታት ዝርከቡ 15 ሰባት ቆስሊ ፕሬፐርሊን ካልእ መጉዳእቲ ከም ዝበጽሖምን ገሊጹ ፖሊስ እስራኤል ፎክስ መቁሰልቲ ዘጋጠሞም ሰባት ኣብቲ ዝዓነወ ህንጻ ከም ዝወጹ ዝገለጸ ኮይኑ ካልእ ኣብቲ ህንጻ ዝተደፈኑ ንምውጻእ ምድላይ ይግበር ከም ዘሎ ገሊጹ ሚኒስትር ጉዳያት ወጻኢ ኢራን ኣባሽ ጋራቺ ዋሽንግተን ህግራዊ ሕጊ ከም ዝጣሓተት ብምግላጽ ነቲ መጥቃዕቲ ምላሽ ይብሉ ኣገራቸው ማሕበራዊ መራኸብታት ዘርግሖ ጽሑፍ ቀዋሚ ኣባል ባይቶ ጸጥታ ሕቡራት ሃገራት ዝኾነ ነቲ ኣሜሪካ ንሰላማዊ ኒውክሌራዊ ትካላት ኢራን ብምጥቃዕ ንቻርተር ሕቡራት ሃገራትን ህግራዊ ሕግን ከቢድ ጥሕሰት ፈጺማ ክብል ገሊጹ ደሙንጎ ዘጋጠመ ፍጻመታት ዘፍርሕን ዘየቋርጽ ሳዕቤን ክህልዎ እዩ ነፍሲ ወከፍ ኣባል ውድብ ሕቡራት ሃገራት በዚ ኣዝዩ ሓደገኛ ሕጊ ኣልቦን ገበናዊ ኣካይዳን ክስንብዱ ኣለዎም ክብል ገሊጹ ወሲኹ ድማ ኢራን ላዕላውነታ ረብሓን ህዝባን ንምክልኻል ኩሎም ኣማራጺታት ቀሪባ ኣላ ክብል ገሊጹ ገለ ኣባላት ሓገግቲ ዲሞክራት ኣሜሪካ ትካላት ኒውክሌር ኢራን ዘካየደቶ መጥቃዕቲ ብዘይ ፍቓድ ኮንግረስ ዝተፈጸመ እዩ ክብል ኮኒኖም ኣለዉ ኣባል ኮንግረስ ኣሌክሳንደር ካትርዝ እቲ ስጉምቲ ሰበስልጣን ኮንግረስ ብዝለዓለ ደረጃ ዝጠሓሰ ከምኡውን ፍጻመን ግልጽን ክስ ንምቕራብ ዝዓለመ እዩ ክትብል ገሊጻ ንሳብ ኤክስ ኣብ ዝሓፈቶ ጽሑፍ ንውለደታት ክኽተልና ዘኽእል ኩናት ንምኽፋት ብዘይ ተገዳስነት ኣብ ሓደጋ ውዲቕና እዩ ክትብል ገሊጻ ኣባል ኮንግረስ ኣሜሪካ ራቸር እውን እቲ ተግባር ቁልዕ ምጥሓስ እዋም ኣሜሪካ እዩ ዝበለቶ ተግባር ብምኹናን ኮንግረስ ብቕልጡፍ ጣልቃ ከኣቱ ሓቲታ ኣብ ማእኸላይ ምብራቕ ንዓሰርተታት ዓመታት ዝቐጸለ መወዳእታ ዘይብሉ ኩናት ናበይ ከም ዘምርሕ ርኢና ኢና ኩለው ጅምላዊ ዕንወት ዘስዕበ ጽዋር ዝተመርኮሰ እዩ ነይሩ ዳግማይ በዚ መንገዲ
መንገዲ ንዕሸን ክትብል ገሊጻ ትራምፕ ንኢራን ብዘይ ፍቃድ ኮንግረስ ደብዲቡ ኣሎ ብዘይ ሕጋዊ መንገዲ ናብ ኩናት ማእከላይ ምራቅ ተጓይተሎ ክስካብ ሕጂ ክንመሃሮ ዝግበአና ትምህርትና ተምሄርና ኢና ክብል ገሊጹ ሓማስ ኣሜሪካ ኣብ ልዕሊ ኢራን ዝፈጸመቶ ደብዳብ ነፈርቲ ቁልዕ መጥቃዕቲ እዩ ክብል ዝገለጸ ኮይኑ ሓማስ ኣውፅኦ መግለጽቲ መጥቃዕቲ ብግልጽ ህግራዊ ሕጊ ዝጠሓሰን ህግራዊ ሰላምን ምርጋን ቀጥታዊ ሓደጋ ዘስንብድ እዩ ክብል ገሊጹ እቲ ፍልስጤማዊ ጉጅለ ዝሓለፈ ዓመት ኣብ ልዕሊ እስራኤል ድሕሪ ዝፈጸሞ መጥቃዕቲ 1200 ሰባት ቀቲሉ እዩ እስራኤል ነዚ ስዒቡ ቀዳዊ ወተሃደራዊ መጥቃዕቲ ክትካይድ እንከላ 10,000 ፍልስጤማውያን ተቐቲሎም ሓማስ ፍልስጤማዊ ዕጡቃት ጉጅለ ፖለቲካዊ ምንቅስቃስ ኮይኑ ብኣሜሪካን ዓባይ ብሪጣንያን እስራኤልን ከም ግብረ ሽበራዊ ትካል እዩ ዝውሰድ ሕቡራት ሃገራት ኣሜሪካ ኣብ ልዕሊ ትካላት ኒኩለራዊ ኢራን ዝወሰደቶ መጥቃዕቲ መልሲ ሂቡ ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ኣሜሪካ ኣብ ልዕሊ ኢራን ዝፈጸመቶ መጥቃዕቲ ሓደገኛ ምዕራግ ናይቲ ጎንፂ ምዃኑ ገሊጹ እቲ ግጭት ብቕልጡፍ ካብ ቁፅፅር ወፃኢ ክኸውን ዝገብር ሓደጋ እናዓበየ ይኸይድ ኣሎ ክብል ገሊጹ ኣብ ልዕሊ ሰላማውያን ሰባት ናይቲ ዘዋን ዓለምን ዕናዊ ሳዕቤን ከስዕብ ይኽእል እዩ ክብል ገሊጹ ጉተሬዝ ብትዊተር ዝጸሓፎ መልእኽቲ ኣብ ዝተኣፋፈ እዋን ጎንፂ ምውጋድ ኣድላይ እዩ ዝኾነ ዓይነት ወታደራዊ ፍታሕ የለን ዲፕሎማሲ እንኳ ኣማራፂ እዩ እቲ እንኳ ተስፋ እውን ሰላም እዩ ክብል ጽሒፉ ሰመዚ ኣሜሪካ ኣብ ልዕሊ ኢራን ተፈጸመ መጥቃዕቲ ብቐጥታ እናተኸታተሉ ፕሬዚደንት ኣሜሪካ ዶናልድ ትራምፕን ካልኦት ሰበስልጣን ኣብ ልዕሊ ኢራን ዝተፈጸመ መጥቃዕቲ ኢራን ብቐጥታ ክዕዘቡ ዘርኢ ምስልታት ወፂኡ ኣሎ በቲ መጥቃዕቲ ፈርዶ ሓዊሽ 3 ትካላት ኒኩለር ኢራን ከም ዝተሃረመ ይገልጽ ኢራን ክስካብ ሕጂ ኣብ ልዕሊ ፈርዶ ዝበጽሐ ሓደጋ ክስካብ ሕዚ ርእይታ ኣይሃበትን ፕሬዚደንት ኣሜሪካ ዶናልድ ትራምፕ ነፈርቲ ውግእ ሃገሩ ኣብ ኢራን ዝርከቡ 3 ኒኩለራዊ ቦታታት መጥቃዕቲ ከም ዝፈጸማ ኣብ መንጎ ኢራን እስራኤል ዝካየድ ዘሎ ኩናት ርኡይ ምዕባለ ከም ዘርእይን ገሊጹ እቲ ፕሬዚደንት ኣብ ቴሌቪዥን ቀሪቡ ንህዝቢ ኣሜሪካ ዝሃቦ መግለጺ ብዙሓት ዕላማታት ተሪፎም ከም ዘለዎ ዘኻኺሩ ሎሚ ምሸት ካብ ኩሉ ዝኸበደትን ምናልባት እውን ቀታሊትን እያ ነይራ ክብል ገሊጹ ሰላም ቀልጢፉ እንተዘይመጽኡ ድማ ናብቶም ካልኦት ዕላማታት ብልክዕነት ቅልጣፍን ብቕዓትን ክቕጽል ይኽእል ገሊጹ ሓደ ካብቶም ዛጊድ ዕላማ ዝተገበሩ እቲ ፎርዶ ዝተባሃለ ውርሑ ኣኽራናት ዝተኸወለ ኒኩለሳዊ መደበራት ኢራን ኣገዳሲ ዝኾነ መምዕበል ዩራንየም እዩ ኣብቲ ማሳለጥያ ዝሰዓበ ጉዳት ግን ገና ምሉእ ብምሉእ ኣይተፈለጠን ዘሎ ዝኸበርኩምን ዝኸበርክን ተኸታተልትና ንሰዓት ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኹም ይመስሉ ነይሮም ኣብ ዝቕፅል ብኻልኦት ሓበሬታ ክሳብ ንራኸብ ብሰላም ናተመነና በብዘለኹም ሰላም ንዓኹም ይኹን ሰላም